ሰላም ናይ ዩቱብ ቤተሰብ፣ ከመይ ትኾኑ? ምሳኹም ዘለኹ ሓውኹም ኣርሚ እየ። ሎሚ ሓንቲ ዛዕባ ሒዘ መፅእ ኣለኹ። ኣብ ሕብረተሰብና ገለ ሃጓፍ ኣብ ስራሕ ማለት እዩ ዝርአ ወይ ዘጋጥም ብመጽናዕቲ ዝተሰነየ ገለ ክብል መፅእ ኣለኹ። ከምዚ ኣብ ኣርእስቲ ትሪእዎ ዘለኹም፣ ስለምንታይ ስራሕ ትስእን ወይ ትስእኒ ብሓደ ፆታ ገይረ ክገልፆ ክፍትን እየ። እዚ ኣተሓሳስባና እዩ ዝብል ዓብዪ ኣይድያ ወይ ሓሳባት መፂለይ ማለት እዩ። ኣኻኺበኻ ናባኹም ከብሎ ወይ ክጠቕመኩም ይኽእል ኢለ ሒዘ መፅእ ኣለኹ። ጽን ኢልኩም ክሳብ መወዳእታ ስምዑኒ። ቅድሞ ግን ሳብስክራይብ፣ ላይክ ኤንድ ሸር ጌርኩም ናብ ካልኦት ክባጻሕ እዛ ቪድዮ ጀምርዋ ማለት እዩ። ጀነራል ክሪኦ ከለዉ ሓፈሻዊ ኣተሓሳስባና ማለት እዩ ሰራሕተኛ ዝብል ኣምር ኣብ ሓደ ትካል እንድሕር ተጀሚርካ ከምዚ ውሑስ ወይ ዘላለም እቲ ትካል ትውንኖ ኮይኑ ይስምዓካ። እዚ ኣተሓሳስባኻ እዚ ጌጋ እዩ፣ ኮምፕሊትሊ ጌጋ። ምኽንያቱ ንስኻ ሓደ መዓልቲ ብብዙሕ ምኽንያታት ካብቲ ትካል ክትባረር ትኽእል ኢኻ ማለት እዩ። እዚ ንፉዕ እንድየ ወይ ካልእ ካልእ ብዙሕ ምኽንያታት ገለ ክመጽእ ይኽእል እዩ። ገለ ንኣሽቱ ነጥብታት ኣብዚ ከምጻልኩም እየ ደሓን ኣብ ቅድመኹም ዝጸንሓኩም ወይ ዘጋጠመኩም ክዝክርዎ ትኽእሉ ኢኹም። ቀዳማይ፣ እዚ በዓል ትካል ብ40 ትሰርሕ እንድሕር ተሊኻ ብ30 ኣምጺኡ ኣብ ዝረኸበሉ ወይ 35 ንዓኻ ክሰጎካ ድሕር ኣይብልኒ። እዚ ሕጊ ቢዝነስ እዩ። ምኽንያቱ እቲ ትካል ክኸፍቶ ከሎ ንገንዘብ ኢሉ ከፊትዎ፣ ንጽድቂ ኣይኮነን። ስለዚ መብዛሕትኡ ብፍላይ ከምዚ ኣብ በዓል እስራኤል ዝነበርና ገለ መለ ካልእ ዓለም እዩ። ዳርጋ ነቲ ኤርትራ እዩ ዝመስል። ሓንሳብ ምስ ኣመንኻ ብዙሕ ክሳይ ገብሩኻን እዮም። ኣብዚ በዓል ካናዳ ኣሜሪካ ምስ መጻኻ ግን ካልእ ዓለም እዩ። ኣዝዮም እዮም ዝወዳደርዎ ነቲ ገንዘብ ማለት ሳንቲም ብሳንቲም። ስለዚ ካብዚ ሓደጋ እዚ ክትድሕን ንስኻ እንታይ ክትገብር ኣለካ ማለት እዩ። ካብዚ ሓደጋ እዚ ክትድሕን ኣተሓሳስባኻ ኮምፕሊትሊ ክትቅየር ኣለካ ማለት እዩ። ተጸባይ ትካላት ዘዝኸፈቱ ምጽባይ ዘይኮነሲ ከመይ ጌርካ ናትካ ትካል ከፊትካ ዕረፍቲ ናይ ሓንጎል ትረክብ። ነዚኣ እየ መፅእ ዘለኹ ሎማዓንቲ። እቲ ኣይድያ ገለ ባዕለይ ሰርች ገይረ ዝረኸብኩ ከምኡ ናይ ሮበርት ካሳኪ መፅሓፍ ፑወር ዳድ ሪች ዳድ ማለት እዩ መወከሲ ገይረ ኣነባብራና ወይ ኣብ ስራሕ ኣመላኻኽታ ወይ ከመይ ህዝቢ ዓለም ይሰርሕ፣ ኣበየናይ ቦታ ኣለኻ፣ ኣብ ኣርባዕተ ከፊልዎ ኣሎ። ኢምፕሎይ፣ ሰልፍ ኢምፕሎይ፣ ኢንቨስተር ኤንድ ቢዝነስ ኦውነርስ ኣብ ኣርባዕተ ከፊልዎ ኣሎ እቲ መፅሓፍ ማለት እዩ። እቶም ክተንብቡ ትኽእሉ ከይድኩም ክተንብብዋ ትኽእሉ ኢኹም። ብትግርኛ ተተርጒማ ኣላ፣ ብእንግሊሽ እውን ኣላትኩም ብዝተፈላለዩ ቋንቋታት ማለት እዩ። ካብተን ኣዝየን ዝፈትወን መጻሕፍቲ እያ። በቲ ቀዳማይ ክንጅምር፣ ሰራሕተኛ ማለት ከም ንፈልጦ ብዙሕ ዘሸግር ነገር የብልካን። ኣብ መጀመርያ ዘሸግር ነገር የብልካን ክብለካ ከሎ ብዛዕባ ገንዘብ እዩ። ኣብ ጉዳይ ገንዘብ ተዋፍሮ ነገር ስለ ዘየለ ብዙሕ ዘፍርሓካ ነገር የለን። ብጣዕሚ ውሑድ እዩ ማለት እየ። ዘይካ እቲ ናይ ቢልስ ገለመለ ረንት ገለታት ንብሎ ሪስክ ትኣትዎ ነገር የለን። ኦኬ፣ እሞ እንታይ ደኣ ሪስክ ኣሎ? ካልእ ሪስክ ግን ኣሎ። ሪስክ ናይ ሓንጎል ኣለካ። ምኽንያቱ ንስኻ ኣብ ትሕቲ ሰብ ኢኻ ዘለኻ። ከም ዝበልናዮ ካባኻ ታሕቲ ክኸፍሎ ዝኽእል ሰብ እንድሕር ተምጺኡ ሓደ መዓልቲ ከጸግዓካ እዩ። ብዝኾነ ይኹን እቲ ትካሎም ባንክራፕሲ ክኸይድ ይኽእል እዩ። ከጸግዓካ እዩ። ካልእ እውን ብዚ ትኸይድ ሓንቲ ዕላል ኣብ ዘለኹ ቫንኮቨር ማለት እዩ ካብ ዝፈልጦ ክዕለኩም እዚ ናይ ሰራሕተኛ ጉዳይ። መጀመርያ ዝመጻኹሉ እዚ ቫንኮቨር ቤከር እሰርሕ ነይረ ማለት እዩ። እንዳ ፎርኖ ከምዚ ናይ ፒጻ ገለመለ ሲኔመን ባን ከምኡ እዩ ነይሩ። እቲ ስራሕ ሰብ ሓዳር ይውነን ነይሩ ማለት እዩ። ቅድሚ ኣነ ምምፀይ እቲ ትካል እቲ ሰብኣይ የመሓድሮ ነይሩ። ነዊሕ እንዳቐጸሎ ካብ ዕለታት ሓደ መዓልቲ ሰብኣይን ሰበይትን ተፋቲሖም። ኣብዚ ዝመጽእ እቲ ሽግር ማለት እዩ። ሰብኣይን ሰበይትን ምስ ተፋትሑ እታ ሰበይቲ ነቲ ሰብኣይ ብቤት ፍርዲ ከሲሳ ካብቲ ስራሕ ከም ዝእለ ገይራቶ። ነቱ ሰብኣያ ማለት እዩ። ስለዚ ሰበይቲ ክተመሓድሮ ጀሚራ ማለት እዩ። እቲ ሰብኣይ ከመሓድሮ ከሎ እቶም ሰራሕተኛታት ኣዝዩ ጽቡቕ ማኔጅ ይገብሮም ነይሩ። ብጣዕሚ ጽቡቕ ነይሩ። ከምኡ ስለ ዝኾነ ኸዓ ካብ 15 ዓመት ክሳብ 20 ዓመት ዝሰርሑ ሰራሕተኛ ኣብቲ ገዛ ጸኒሖም ማለት እዩ። ሰበይቲ ምስ መጸት ኣነ ይመጽእ ጉዳይ ትካል ድዩ ዋላ ገሃነም እሳት ኣትየ ኢኻ ትብል። ናይ ብሓቂ ብዘይ ምግናን ክነግረኩም ካብ ማዕጾ ክትኣቱ ከላ ክሳብ ትወጽእ ከምዚ ሰዓት 6 ምብካይ ጀመረ ቆልዓ 6 ወጋሕታ AM ማለት እዩ ክሳብ 6 PM ከየቋረጸ እንድሕር ኣብ ጎንኻ ተውዒሉ እንታይ ክትኮኑ ትኽእሉ? የዛንካ ዊዊ ይብለካ ማለት እዩ። ስለዚ እታ ሰበይቲ በቃ በቲ ቀዲማ ዝጸንሐ ክትኣቱ ከላ ብኡ ጀሚራ እንዳተቋየቆት ክሳብ ብምሉእ ትበጽሖ ማለት እዩ። ዊጉ እንዳበለት ከምኡ እንዳበለት ከዓ ትወጽእ ማለት እዩ። ሕጂ በቃ ዳርጋ ገሃነም እሳት እያ ትኾይ ትብል ኣለኻ። ኣነ ከም ዝብለኩም ካብ እስራኤል እየ መፅየ ሽዑ። እታ ዋና ኣጋጣሚ እስራኤላዊት እያ ነይራ። ካብኡ ናብኡ ሓድሽ እየ ነይረ። ዋላ እቲ ቋንቋ እውን ስለ ዝዛረብ ንዓይ ሓለፋታት ትገብረለይ ነይራ ማለት እዩ። ብዙሕ ናባይ ክትደፍረኒ ኣይከኣለትን። ነቶም ካልኦት ሰራሕተኛ ግን ኣበሳጭያቶም ጠቕላላ። እንተኾነ ግን፣ ኣነ እውን ክጻወሮ ኣይክእልን እየ። ምኽንያቱ ሰብ እየ፣ ህዋሳት ኣለዉኒ። ንሳ ክትቋየቕ ከላ ንዖም ጥራሕ ዘይኮነ፣ ጎንኻ እንድሕር ሓደ ሰብ ይቋየቐተሉ ግድን ናባኻ ክመጽእ፣ ወርሒ ምስ ገበርኩ ገዲፈ እየ ማለት እዩ። በዚ ክብል ክብል ሓደ መዓልቲ ኣብቲ ገዛ ኮፍ እውን ኣሎ፣ ሰቲለ ገለ መለ መጸ እሞ ሰላም ክብሎም ገለታት ሓደ ቁሩብ ሰራሕተኛ ኣብኡ ተረፍ ጸኒሖም ዝጸገሞ ማለት እዩ። ብዛዕባ እቶም ኣብኡ 20 ዓመት፣ 15 ዓመት ገለ ዝገበሩ ምስ ሓተትክዎም ብምልኦም ከይዶም ማለት እዩ። ገዲፎማ ከይዶም። ምኽንያቱ ተበሳጭዮም። ኣነ ከማን ወርሒ ገይረ ክጻወር ኣይከኣልኩን። ዳይረክት ናብኦም እንዳመጸ እቲ ዘረባ ክጻወሮ ኣይክእልን እየ ማለት እዩ። ስለዚ እንታይ ክብለኩም ደልየ፣ እዞም ሰራሕተኛ እዚኦም ኣብዚ ዝነበርዎ ትካል 20 ዓመት፣ 15 ዓመት ሰሪሖም እዮም። እንተኾነ ግን ኣብ ካልእ ክኸዱ ከለዉ ሓደሽቲ ኮይኖም እዮም ክኣትዉ። ወላ ሓንቲ ክሳይ ዝበሃል የለን፣ ኤክስኪዩዝ ዝበሃል የለን። ስለዚ ነገራት እንድሕር ደኣ ኣብ ትሕቲ ሰብ ተሊኻ ኩሉ ግዜ ናይ ምቅይያር ባህሪ ከምኡ እዩ። ስለዚ እዚ ቪድዮ ኣምፅኤ ዘለኹ ንኽትፈርሑ ወይ ገለ መለ ዝኾነ ኣብ ርእስኹም ክስምዓኩም ኢለ ኣይኮንኩን። ምኽንያቱ እዚ ሃናፂ ትምህርቲ ክህበኩም ዝነበርኩ ወይ ዘለኹዎ ደረጃ ክነግረኩም እየ፣ ስቴፕ ባይ ስቴፕ። ኣብዚ ኢምፕሎይ ኣለኹም፣ ኣተሓሳስባኹም ክትቅይሩ፣ ወነንቲ ትካል ንኽትኮኑ፣ ኢንቨስተራት ንኽትኮኑ፣ ኣብ ሓደ ካምፓኒ ሰሪሕኹም ብዛዕባ እቲ ካምፓኒ 24 ሰዓት ኣዕሊልኩም ዘይትጸግቡ፣ ከምዚ ዳዕለቦኹም ገዛ ማለት እዩ። 24 ሰዓት ብዛዕባኡ ዋላ ሰብ ከይሓተተኩም ቱት ትብሉ፣ ትኽፈቱ፣ ገለመለ ሮንግ እዩ ጠቕላላ። ምኽንያቱ ናትኩም ኣይኮነን። እናንስቶ ወይ ገለ ኣይኮንኩ ዘለኹ፣ እቲ ሓሳብኩም ግን ኣተሓሳስባ ክቕየር ኣለዎ። መብዛሕትኡ ሕብረተሰብ ናትና ከዓኒ 100 ፐርሰንት ትብል ኣይትኽእልን ኢኻ፣ ግን 99 ነጥቢ ገለመለ ከምኡ እዩ። ወላ ሓንቲ ትሕቲ ትካላት ንኽሰርሕ ጥራሕ እዩ ዝሓስብ፣ ትካል ክኸፍት ኣይሓስብን እዩ። እዚ ኸዓ ዳርጋ እንታይ ዝበሃል መተርኣስ ጌርካ ምድቃስ እዩ። ብህይወትካ ከለኻስ መተርኣስ ጌርካ ምድቃስ። ሽዑ እንታይ ትኸውን? ኣብ ቅልውላው ናይ ኢኮኖሚ ዝመጽኣሉ ገለታት ከምዚ ናይ ኮሮና ድዩ ገለ ገዛ ሃብልኻ ወይ ገለታት ገለ ወይ እውን በቃ ትሰርሖ ምስ ገዛ ክራይን ገለ መለ ክተመዓራሪ ጥራሕ ርእስኻ ሩፍታ ይስእን ማለት እዩ። ህይወት እንታይ ኮነካ? ኣዝዩ ስትረስ ማለት እዩ። ስለዚ ካብቲ ኢምፕሎይ እቲ ዝሓሸ ኣነባብራ ወይ ዝነብር ዝብሎ ካልኣይ ሰልፍ ኢምፕሎይ ይበሃል ማለት እዩ። ቅድሚ እባ ናብታ መጽሓፍ ናይ ሮበርት ኪዮሳኪ ክወስደኩም። ሮበርት ኪዮሳኪ ነታ መጽሓፍ ኣብ ኣርባዕተ ከፊልዋ ኣሎ። ቁጽሪ 1 ኢምፕሎይ፣ ቁጽሪ 2 ሰልፍ ኢምፕሎይ፣ ቁጽሪ 3 ኢንቨስተር፣ ቁጽሪ 4 ቢዝነስ ኦውነርስ ይበሃሉ ማለት እዩ። ብዛዕባ እቶም ኢምፕሎይ ሰራሕተኛ ከዕልለኩም ጸኒሐ ወይ ክነግረኩም ጸኒሐ ማለት እዩ። ናብሮም እሱ መስል እቲ ዘለኹም እዩ። ሰልፍ ኢምፕሎይ ኡበር ድራይቨርስ ክኾኑ ይኽእሉ እዮም፣ ታክሲ ድራይቨርስ ወይ ንእሽተይ ድኳን ዘለዎም ማለት እዩ፣ ወይ ቤት ቁርሲ ድዩ ገለመለ፣ እዚኦም ሰልፍ ኢምፕሎይ ይበሃሉ። እዚኦም እቲ ብልጫታቶም ቀዳማይ ነገር ካብ ጸቕጥታት ብልዒሎም ዘሎ ሓላፊ ገለታት ነጻ እዮም። ተገደደ ከምዚ ኡበር ሓደ ክሳይ ዘለዎ ማለት እዩ። ፍሪ ታይም ኣለካ። ካልእ ኣብዚ እውን ብዙሕ ክገልጾ ዝደሊ ኣሎ። ስቴፕ ባይ ስቴፕ ክመጻኩም እየ ማለት እዩ። ስለዚ ቀዳማይ ናይ ሓንጎል ዕረፍቲ ኣለካ። እቲ ካልኣይ ኣብዚ እንታይ ጽቡቕ ነገር ኣሎ? ታክሲ ጋቨርመንት ብግቡእ ይቆጻጸሮ። እዚኣ ንኹሉ ሰብ ትምልከት ኣይኮነትን። ዓመታዊ ታክሲ ጋቨርመንት ብግቡእ ይቆጻጸሮ። እዚ ማለት ሌጋሊ 100,000፣ 150,000 የእትዮም ዜሮ ክትከይድ ትኽእል ኢኻ ማለት እዩ። ሌጋሊ፣ ኢሌጋል ዘይኮነስ ሌጋሊ። ብዛዕባ እዚ ኣስፍሕ ኣቢለ ካልእ መዓልቲ ከምጻልኩም እየ። ምኽንያቱ እቲ ርእሲ ዓብዪ፣ ንሱ እውን ንበይኑ ናቱ ዝሓዘ ኣርእስቲ እዩ። ስለዚ ገንዘቦም ድሕር ክቆጻጸሩ ተኾይኖም ገንዘብ ናይ ምግባር ዓቕሞም ካብቶም ኤምፕሎይ ዝለዓለ እዩ ማለት እዩ። ምኽንያቱ ኤምፕሎይ ድሕር ተኢልና ሰራሕተኛ ኣብ ዘለናይ ዓለም፣ ኣብዚ ካናዳ፣ ኣሜሪካ ገለ ዞን ማለት እዩ፣ ቀዳማይ ተጠቃዒ ብጋቨርመንት ዋላ እቲ ኤምፕሎይ እዩ። ኦቨርታይም ሰሪሐ ወሲዶምለይ ገለ መለ ኩላትና ትብልዎ እየ ዝደግመልኩም ዘለኹ። ምኽንያቱ እቲ ኣረዳድኣ እንድሕር ኤምፕሎይ ተኾንካ ዋላ ሓንቲ ክትገብር ኣይትኽእልና። ኦቨርታይም ኣይኮነን ዋላ እቲ ሬጉላር እውን 40,000 እቲኻ 20,000 እንተሂብካ እቲ ጋቨርመንት ማለት እዩ ናቱ ኣሰራርሓ ኣለዎ። ዋላ ሓንቲ ኤክስኪዩዝ ክትገብር ኣይትኽእልና። ኣብዚ ሰልፍ ኤምፕሎይ ግን ብዙሕ ነገራት ምውርራድ ጌርካ ከም ዝብለኩም ዘለኹ 100,000፣ 150,000 የእቲኻ ዜሮ ታክስ ክትከይድ ትኽእል ኢኻ። ስለዚ እቲ ፍልልዮም እዞም ክልተ ንሱ መስል ማለት እዩ። ሳልሳይ ኢንቨስተር ይበሃል። ኢንቨስተር እዚኦም ኣብ ስቶክ ማርኬት፣ ክሪፕቶ፣ ቦንድስ፣ ETF፣ ኢንዴክስ ገለመለ ኦንላይን ኢንቨስት ዝገብሩ ማለት እዩ። ሎንግ ተርም ክኸውን ይኽእል፣ ደይ ትሬደርስ ክኾኑ ይኽእሉ ማለት እዩ። እዞም ሰባት እዚኦም ዋላ ኣብ ትሕቲ ካምፓኒ እንዳሰርሑ ድዩ ፉል ታይም ተሰሪሕካ እቲ ዝበለፀ፣ ተዘይክኢልካ እውን ኤምፕሎይ ኮንካ ሎንግ ተርም ኢንቨስት ክትገብር ትኽእል ኢኻ። እዚ ኸዓ ናቱ ዓውዲ ትምህርቲ ወሲድካ ማለት እዩ። ብግምት ዘይኮነሲ ትምህርቲ ወሲድካ፣ ኮርሳት ወሲድካ። ኢንቨስቲንግ፣ መብዛሕትኡ ሰብ ኢንቨስቲንግ ክትብሎ ስቶክ ማርኬት ወይ ክሪፕቶ ከምዚ ጋምብሊንግ ጥራሕ ይመስሎ። እዚ ግን ጌጋ እዩ። ስቶክ ማርኬት ወይ ክሪፕቶ ብዘይ ትምህርቲ ከምዚ ካራ ወይ ሴፍ በሎ። ሓደ ካራ ንሓደ ዝኣኸለ ሰብ ኣዳልት ወይ እንተሂብካዮ ጥዑም መግቢ ከሽኑ ከብልዓካ ይኽእል። ንሓደ ህፃን እንድሕር እንተሂብካዮ ከዓኒ የእዳዉ ይኽርትፎ ወይ እግሩ ወይ ከዓ ነብሱ እውን ብዓብዪ ከጥፍእ ይኽእል ማለት እዩ። ስለዚ እንታይ ዝብለኩም ዘለኹ፣ ብዘይ ትምህርቲ እንድሕር ናብ ስቶክ ማርኬት ወይ ክሪፕቶ ገፅካ ተመፂኻ ዋላ ሓደ ትሪልዮን ሃለኻ ብምሉእ ኣብ ሓደ መዓልቲ ክትድምስሶ ትኽእል ኢኻ፣ ከተጥፍኦ ትኽእል ኢኻ። በገባብ ብትምህርቲ ናብኡ እንተመፂኻ ግን ፅቡቕ ኣታዊ ኣለዎ፣ ዝሓሸ ናብራኻ ክትነብር ትኽእል ማለት እዩ። ቁፅሪ ኣርባዕተ ቢዝነስ ኦውነርስ ኢልና ነርና። እዚኦም ሽግራት ይፈትሑ ማለት እዩ። ሽግራት ክብል ከለኹ ንኣብነት ካብዚ ዘለኹ ካናዳ ንኡጋንዳ ወይ ሩዋንዳ ገዝካ ትኸይድ እሞ ኣብኡ ዝኾነ ነቲ ህዝቢ ዘድልዮ ግን ዘየለ ትካላት ትርኢ። ገንዘብ ስለ ዘለካ ከዓኒ ነቲ ትካል ትምስርቶ እሞ ፋርማሲ ድዩ ንበል ዋላ ዝኾነ ማክዶናልድ ተዘየላ ካብዚ ፈረንቻይዝ ጌርካ ኣብኡ የእቲኻ ብኡ ትዓቢ ማለት እዩ። ብገንዘብካ ትካል ትኸፍተሎም ንዕኦም፣ በቲ ትካል ንሶም ሽግሮም ትፈትሓሎም ኣለኻ፣ ገንዘብካ ትገብር ማለት እዩ። ስለዚ ኣብዚ ገለ ነጥቢ ሒዝኩም ክትኮኑ ተስፋ ይገብር። ኣብ መወዳእታ ክብለኩም ዝደሊ ነታ መጽሓፍ ናይ ሮበርት ኪዮሳኪ እንተንቢብኩማ ብዝያዳ ክርዳእኩም ይኽእል እዩ። ፍልጠት ከዓኒ ኣበየናይ ደረጃ ኣለኹም እውን ጽቡቅ ጌርኩም ኣብታ መጽሓፍ ነብስኹም ክትረኽብዎ ትኽእሉ ኢኹም። ኣብ መወዳእታ ሓንቲ ክብላ ዝደሊ ለበዋ ማለት እዩ። ነዞም ካብ ደገ ስፖንሰር ተገይሩልኩም ናብ ካናዳ ትመጹ እሞ ኣብ ኡጋንዳ ድዩ ዋላ ኢትዮጵያ ኣርባዕተ ሓሙሽተ ዓመት ጌርኩም ናብ ካናዳ ትመጹ ሓንቲ መልእኽቲ ኣላትኒ። ንሳ ኸኣኒ ኣርባዕተ ሓሙሽተ ዓመት ኣብታ ዓዲ እንዳነበርኩም ዋላ ሓንቲ ቋንቋ ከይሓዝኩም ናብ ካናዳ ትመጹ እሞ ኣብ ካናዳ ምስ መጻኹም ነዚ ዘለውን ተሸግርዎ ማለት እዩ። ስለዚ እንታይ ክብለኩም ደልየ መሲልኩም? ብዘይ ቋንቋ ተመጺኹም ኣብዚ ብውሕዱ ሸሞንተ ወርሒ ዓመት ኣብዚ ኮፍ ክትብሉ ኢኹም። ቀዳማይ ንስኹም ግዳይ ትኾኑ ኣለኹም፣ ካልኣይ ከዓ ነቲ ኣብዚ ዘሎ እውን ሸከም ትኾንዎ ኣለኹም ማለት እዩ። ምኽንያቱ ድሕር ዳ ንስኹም ዘይትሰርሑ እንተሊኹም ዋላ ኣብ ዕላል ኢኻ ዘይትረዳዳእ ኣዚኻ ክስታይ ትኸውን። ምኽንያቱ ርእስኹም ጽቡቕ ክስምዓኩም ኣይክእልን እዩ። ንዑ እውን ኣዚኹም ከተሸግርዎ ኢኹም። ስለዚ ብዝተኻእለኩም መጠን ነዛ ዓዲ መሲልኩም እንተመጻኹም እቲ ዝበለጸ እዩ። ቀዳማይ ንዓኹም፣ ከምኡ ካልኣይ ከኣ ነቲ ኣብዚ ዘሎ ማለት እዩ። እዚአን እየን ነይረን ናይ ሎማዓንቲ። Thank you ጽን ኢልኩም ዝሰማዕኹምኒ። ሳብስክራይብ፣ ሼር ኤንድ ላይክ ጌርኩም ከኣ ናብ ካልኦት ንኽባጻሕ ሓግዙኒ። ኣብ ቀጻሊ ብኻልእ ቪድዮታት ክመጻኩም እየ። Thank you.